እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። Hunderte Polizisten sind in Hofheim vor Ort. ሰላም፣ ከመይ ትውዕሉ ክቡራት ተኸታተልትና? ንሎሚ ኣብ ዞባ ሄሰን ዓባይ መደበር ቴሌቪዥን ካብ ቦታ ፌስቲቫል ዝሰራሐቶ ጸብጻብ ብትግርኛ ክነቕርበልኩም ኢና። ተኸታተሉና። ኣማኢት ኣባላት ፖሊስ ኣብ ከተማ ሆፍሃይም ይረኣዩ። ኣብ ክፍሊ ከተማ ቫላው ከኣ ካብ ሰዓት 5 ወጋሕታ ኣብ ሓለዋ ነይሮም። ዝለዓለ ደረጃ ሓለዋ ጸጥታ ኣብቲ ፌስቲቫል ዝካየደሉ ቦታ ተራእዩ። ሎብ ዘበን ከምቲ ናይ ቅድሚ 2 ዓመታት ኣብ ጊሰን ዝነበረ ዕግርግር ክህሉ የብሉን ዘብል ስራሕ እዩ ተታሒዙ። ኣብቲ ከባቢ ብረት ሒዝካ ምንቅስቓስ ከይተረፈ ተኸልኪሉ ውዒሉ። ደቂ ሰባት ሒዞሞ ክንቀሳቐሱ ዝፍቀዶም ነገራት ኣብዚ ንኻልኦት ንምጥቃዕ ክሕግዞም ስለ ዝኽእል ከልኪልናዮም ኣለና። ከምዚ ክንገብር ዘገደደና እቲ ኣብ ዝሓለፈ እዋናት ዝተዓዘብናዮ ግጭት እዩ። ብወግዒ ከም ዝተገልጸ ናይ ሎሚ ፌስቲቫል ኣብ ናይ ሆፍሃይም ናይ ጽምብል ኣዳራሽ ብውልቂ እዩ ተጸዊዑ። ብዙሓት ካብቶም 1000 ዝኾኑ ተሳተፍቲ ፌስቲቫል ምሳና ክዛረቡ ኣይደለዩን። ሓያሎ ካልኦት ከኣ ብሓደ ኣብኡ ዘወሃህድ ዝነበረ ውልቀ ሰብ ቃለ መሕትት ንኸየካይዱ ይዕገቱ ወይ ይኽልከሉ ነይሮም። ናይ ርእይቶ ሳንሱር ኣብ ኣፍ ደገ ማዕጾ ፌስቲቫል። Direkt am Tor. Keine Kommentar bitte. ርእይቶ የብለይን በጃኻ። ስለምንታይ? ነቶም ተሳተፍቲ ምስ ማዕከናት ዜና ከይዛረቡን ትኽ ኢሎም ክሓልፉን ትነግሮም ኣለኻ። ስለምንታይ? ንገረኒ፣ ክፈልጥ እደሊ እየ። Den Leuten quasi sollen den Medien nichts sagen, ne? Warum? Ich würd's gerne wissen. ወላ ካብ ከተማ በርሊን ዝመጸ ኣምባሳደር ኤርትራ ከይተረፈ ርእይቶ ክህብ ኣይደለየን። ኣብ ውሽጢ ናይ ህጻናት ውድድርን ሳዕሳዒትን ይካየድ ነይሩ። ንሕና ግን ኣቲና ክንስእል ኣይከኣልናን። እቲ ብጉልባብ ባህላዊ ፌስቲቫል ዝካየድ ጽምብል ንፖለቲካዊ ጸቕጢ ዝዳሎ እዩ። እዚ ኸኣ ነቶም ኣብ ደገ ዝርከቡ ንምድሃል እዩ። ግደ ሓቂ ኣብዚ ምልካዊ ስርዓት እዩ ዘሎ። ብድሕሪ መጋረጃ ኸኣ ናቱ መሳሰይቲ። ሩት ባህታ ኣደ ወንበር ጽላል ኤርትራውያን ደንበ ተቃውሞ እያ። እዚ ንጹር ንሓይልኻ መፍለጢ ዝካየድ ጽምብል እዩ። ኣብዚ ዝካየዱ ንጥፈታት ከኣ ብመንግስታዊት መደበር ቴሌቪዥን ይቃልሑ እዮም። ኣብ ኤርትራ ከም ዝፍለጥ ሓንቲ መደበር ቴሌቪዥን እያ ዘላ። ዕላማ ናይዚ ድማ እቲ መንግስቲ ኣብ ደገ ገና ደገፍቲ ከም ዘለውዎ ንምርኣይ እዩ። ከምዚ ዝኣመሰለ ጽምብል ኣብ ጀርመን ጥራሕ ዘይኮነ ኣብ መላእ ዓለም እዩ ዝካየድ። Und das machen die eben weltweit. Also እቶም ኣብ ጊሰን ዝተራእዩ ኣሰከፍቲ ዕግርግራት ሎሚ የለውን። ኣብቲ እዋን 100 ኣብ ትሕቲ ቀይዲ ኣትዮም፣ 26 ሰባት ከኣ ቆሲሎም ነይሮም። ፖሊስ ኣብ ልዕሊቶም ኣንጻር ወተሃደራዊ ምልካዊ ስርዓት ኤርትራ ተቃውሞን ጎነጽን ዝተጠቕሙ ስጉምቲ ክወስድ ነይርዎ። እቶም ተቃወምቲ ፌስቲቫል ኤርትራ ናይ ፕሮፓጋንዳ ፌስቲቫል እዩ እዮም ዝብሉ። ኮይኑ ግን ድሕሪ ሕጂ እቶም ተቃወምቲ ንጎነጽ ከም መፍትሒ ክመርጽዎ ኣይወሰኑን። ለብዘበን ኣብቲ ተግባር ኣይተረኽቡን። እቲ ውልቀ መላኺ ግን ብግልጺ ተራእዩ እዩ። Man kriegt das ኣብ ኤርትራ ከቢድ ግህሰት ሰብኣዊ መሰላት ከም ዝፍጸም፣ ሰባት ብለይቲ ከይተረፈ ኣብ ትሕቲ ቀይዲ ኣትዮም ከም ዝእሰሩ፣ ፍርዳዊ መስርሕ ከም ዘየለ፣ ሰባት ክነቕፉ እንተፈቲኖም ሓደጋ ከም ዝበጽሖም ካብቶም ብስደት ናብዚ ዝመጹ ኤርትራውያን ኢና ንሰምዖ። ሎሚ ሙሉእ መዓልቲ ንማዕከናት ዜና ፈጺሙ ዕጹው ዝኾነ ፌስቲቫል ክካየድ ውዒሉ። በዚ ኸኣ ካብቲ ናይ ጊሰን ፍልይ ዝበለ ነይሩ ክበሃል ይከኣል። ኣብ ኣጋ ምሸት ግን ሰብ ረኺብና። Natürlich im Zusammenhang mit እወ፣ ኣብ ጎኒ መንግስትና ደው ዝበልና ኢና። ኣንጻር መንግስቲ ኣይኮናን። ፖለቲካ ኣዝዩ ሰፊሕ ስለ ዝኾነን ባህሊ ኸኣ ኣካል ፖለቲካ ስለ ዝኾነ ከነንጸባርቖ ኢና። ክቡራት ተኸታተልትና፣ እዛ ክንዛረብ ዝጸንሐት ሰምሃር ገብረኣብ፣ ወሃቢት ቃል ናይ ኣፍሪካ ሃውስ ዝበሃል ዘይመንግስታዊ ትካል እያ። Laut Polizei ፖሊስ ከም ዝሓበርዎ እቲ ፌስቲቫል ብዘይ ዕግርግር ሓሊፉ፣ ኮይኑ ግን እቲ ፌስቲቫል ኣካታዒ ኮይኑ ይቕጽል ኣሎ። Morgen geht's weiter. ጸላእቲ ነብስና ንምንታይ ንኸውን? ካብ ፈለማ ኣትሒዙ ምቾት ንኽርከብ እንስሳታት ኮነ ዝሓስብ ወዲ ሰብ ብስራሕ፣ ብጻዕሪ፣ ብጉልበት፣ ብሓሳብ ወይ ብውልቃዊ ወይ ድማ ብሓንሳብ ንሓዳር፣ ንደቁ ነታ ውልቀ ነብሱ ይቕልባ ይኸድና ሸቂሉ ሓሪሱ። ብሓሳብ ጉልበቱ ሓሊኑ ጽዒሩ ንኸይነብር ቀሲኑ ኸቢሩ ዝጻብኦ ብሜላ ብሓይሊ ክምዝምዞ ዝህቅን ዝደሊ ጸላኢ ይበሃል። ንህይወት ወዲ ሰብ ስለ ዝዘረገ ስኒት ሕብረተሰብ። ገለ ብጉልበቶም፣ ገለ ኣምሪሖም ካህናት፣ ካብ ርሑቕ ዝመጹ ዓመጽቲ ኣርካናት፣ ነማኢት ዓመታት ንብዙሕ ዘበናት ኣብ ገዛእ ዓድና፣ ኣብ እንዳ ማይ ቤትና ኣሳቕዮምና፣ ከርተት ኣቢሎምና። ኣብዚ ዘለናዮ ሕማቕ ዘበን ድማ፣ እልፊ ኣእላፍ ሓርበኛ ምስ ከስከሰት ዓጽማ፣ 100,000 መንእሰይ ምስ ፈሰሰ ደማ፣ ሕነ ተጋድሎ ናይ ሰማእታት ጻማ፣ ሓሪር ዝኣሰሩ ናይ ጠበብቲ ጋማ፣ ኤረ ወይኖ መንደዓት ኮይኖማ፣ በዚ ሓደ መጺኡ የላትማ፣ በዚ ካልእ ተቐቢሉ ይሓጉ። ቀራን ተዋጋኢት ቀይሮማ ጉማ፣ ኢደ እግራ ቆርያ ተኾርቲማ፣ ብበጠበጥ ብሃፈፍ ሰጊማ። ዝገደደ ምስ ሰባበርዋ፣ ክንዲ ተጣዒሶም ንቕረታ ዝብልዋ፣ በዓል ዘይዓጦም ግርማኣ ቀንጢጦም፣ ኣእዳዋ ቀፊዶም፣ ርእሳ ረጋጊጾም፣ ኣጎምቢሖም፣ መሊሱ ክሓስማ ንኣባይ ሂቦማ።